ሰላም ክቡራትን ክቡራንን ተኸታተልትና፣ ንሎሚ እውን ከምቲ ልሙድ ሕቶታት ካብ ተኸታተልትና ዝበጽሓና ክንምልስ ቀሪብና ኣለና። ክሳብ ፍጻመ ትሕዝቶና ምሳና ክትጸንሑ ብኽብሪ ዝዕድመኩም ኤፍሬም ግደ። ሰናይ ምክትታልካ ብሓባር ይግበረልና። ቀዳመይቲ ሕቶና፣ ሓፋር እየ፣ ብፍላይ ምስ ደቂ ኣንስትዮ ኣብ ዝገብሮ ዝርርብ ንምፍዋሱ ብዙሕ ምምሕያሽ ዝገበርኩ ኮይኑ ዝስምዓኒ እኳ እንተኾነ፣ ዓይኒ ንዓይኒ ምርኣይ ግና በርቲዕኒ። ክለምዶን ብርእሰ ተኣማንነት ክገብሮን እንታይ ክገብር ኣለኒ? በጃኹም ሓግዙኒ። ስመይን ኣድራሻይን ንዓኹም ጥራሕ። ኣበርካ ንምእላይ ወኒ ዘለካን ብእኡ እውን ብዙሕ ዝሰጎምካን ትመስል። ዓይኒ ንዓይኒ ኣብ ምጥምማት ዘለካ ርድኢት ግና ነቲ ዝፈለምካዮ ምውጋድ ሕፍረት ይጸልዎ ኣሎ። ምናልባት ቀጻሊ ርክብ ናይ ዓይኒ ንኽህልወካ ኣበርቲዕካ ትጽዕት ከይትህሉ። ምኽንያቱ እዚ ንብዙሓት ሰባት ዘሸግር ብምዃኑ። መብዛሕትኡ ግዜ ንሰባት እንጥምቶም ክንሰምዕ እንከለና እዩ። ክንዛረብ እንከለና ግን ስሩዕ ዘይኮነ ነዒንቲ ብጻይና ንዕዘብ ኢና። ከም ልምዲ ኸኣ ነፍንጫናን ካልእ ኣካላትናን ከም መብረ ተጠቒምና ናብ ኣዒንቲ ንምለስ ኢና። ኣብ ምሉእ ናይ ምይይጥ እዋን ቀጥታዊ ዓይኒ ንዓይኒ ርክብ ክትገብር ኣገዳሲ ኣይኮነን። ንውሕ ዝበለ ምጥምማት ምስ ግዜ ዝምዕብል እዩ። ንነብስኻ ኣትሪርካ ክትሕዛ ኣገዳሲ ኣይኮነን። ንሕፍረትካ ትስዕሮ ብምህላውካ ግን ብነብስኻ ቁሩብ ህድኣት ከድልየካ እዩ። ኣይትተሃወኽ፣ ከተርክበሉ ኢኻ፣ ቀስ ብቐስ ከኣ ክመጻልካ እዩ። ኣይትሸገር ንብለካ። የቐንየልና። እታ ካልኣይቲ ሕቶ ድማ ከምዚ ትብል፣ ሓንቲ ጓል ኣንስተይቲ እቲ ልክዕ መዓልቲ ሕርሳ ብኸመይ ክትፈልጦ ትኽእል? ካብታ ወርሓዊ ጽግያት ዘቋረጸትላ ሓደ፣ ክልተ፣ ሰለስተ እናበለት ድያ ትቖጽር ወይሲ ካልእ ሜላ ኣሎ? ኣብረሀቴ ካብ ባረንቱ። ጽሑፋት ተወኪስና ከም ዝረኸብናዮ መልስና ከምዚ ዝስዕብ እዩ። እታ ልክዕ መዓልቲ ዘይኮነትሲ፣ እታ ግምታዊት መዓልቲ ሕርሲ ኢና ክንሕብረክን ንኽእል። እዚ ንኽንክእል ግና፣ እታ ጓል ኣንስተይቲ ዕለት ናይታ መወዳእታ ዝተራእየታ ወርሓዊ ጽግያት ክትዝክራ ግድነት እዩ። እታ ግምታዊት መዓልቲ ሕርሲ ንምፍላጥ እምበኣር፣ ካብታ መወዳእታ ወርሓዊ ጽግያት ዝተራእየትላ ሰለስተ ኣዋርሕ ተጉድል እሞ፣ መሊሳ ኸኣ 1 ዓመትን 7 መዓልታትን ትድምረሉ። እዛ ዕለት እዚኣ እያ እምበኣር እታ ግምታዊት መዓልቲ ሕርሲ እትበሃል። ኩሉ ግዜ ግና ኣደ ኣብዛ ግምታዊት መዓልቲ እያ ትሓርስ ክበሃል ኣይከኣልን እዩ። ብዙሓት ደቂ ኣንስትዮ ካብዛ መዓልቲ እዚኣ ክልተ ሰሙን ኣቐዲመን ወይ ድሒረን ክሓርሳ ይኽእላ እየን። ወዲ 16 ዓመት መንእሰይ እየ። ካብ ቅድሚ ኣርባዕተ ኣዋርሕ ኣትሒዙ ሓደ ዘሰንብድ ነገር ኣብ ኣካላተይ ይረኣየኒ ኣሎ። ወዲ ክነሰይ ክንዲ ናይ ሓንቲ ጎርዞ ጓል ዝኾና ኣጥባት ኣማዕቢለ። ክትንክፈን እንከለኹ ኸኣ ኣዝየን ተረርትን ቃንዛ ዝገብራን እየን። ናይቲ ቃንዛ እኳ ደለ ምኾነ፣ ንረኣይኡ ግና ኣዝዩ ዘሰንብድ ኮይኑኒ። ደገ ኣብ ዝወጻሉ እዋን እኳ ጃኬት ገይረ ሽፍን ኣቢለ እየ ዝወጽእ። ጸገመይ ናብ ቤት ትምህርቲ ድዩ ናብ ካልእ ኣብ ዝኸደሉ እዋን እዩ። እቲ ዝገብሮ ክዳውንቲ ነጥባተይ ክሓብኣለይ ዝኽእል ኣይኮነን። በዚ ኸኣ ብሕፍረት ተዋጢረ እርከብ። እዝስ እንታይ ዓይነት ሕማም ክኸውን ይኽእል? ጠቕሊለንከ ክጠፍኣለይ ዘሎ ተኽእሎ ማዕረ ክንደይ እዩ? ሙስጦፋ እየ፣ ካብ ስዑዲ ዓረብ። እዚ ከም ሓደ ዓቢ ሕማም ትቖጽሮ ዘለኻ፣ ዳርጋ መብዛሕትኦም ኣብ ጉብዝና ዝርከቡ ደቂ ተባዕትዮ ከጋጥም ዝኽእል ኮይኑ፣ ኣዝዩ ንቡርን ግዝያውን ድማ እዩ። ድሕሪ ግዜ ባዕሉ ስለ ዝጠፍእ፣ ሕክምና ምኻድ እውን ኣየድልየካን። እዚ ከምዚ ዓይነት ተርእዮ ብቋንቋ ሕክምና ጋይነኮማስቲያ ተባሂሉ ዝጽዋዕ ኮይኑ፣ ኣብ ጉብዝና ብዘጋጥም ምቅይያር መጠን ናይ ሆርሞናት ኣብ ኮተቴ ዝረአ እዩ። ነፈጣጥርኡ ብዝምልከት ከኣ ቀጺልና ከነቕርበልካ። ኣዋልድን ኣወዳትን ምስ ጉብዝና ብውሕዱ ክልተ ዓይነታት ሆርሞናት ይፈጥሩ። ንሳቶም ከኣ ኢንድሮጅንን ኢስትሮጅንን ይበሃሉ። እዞም ሆርሞናት እዚኣቶም ቀንዲ ስርሖም ተባዕታውን ኣንስታውን ባህርያት ወይ ምልክታት ደቂ ሰባት ንምምዕባልን ንምዕቃብን እዩ። እቲ ኣንድሮጅን ተባዕታዊ ጠባይ ክሃንጽ እንከሎ፣ ኢስትሮጅን ከኣ ኣንስታዊ ጠባይ ይሃንጽ። መጠኖም ደኣ ይፈላለ እምበር፣ ክልቲኦም ግና ኣብ ደቂ ተባዕትዮን ደቂ ኣንስትዮን ይርከቡ እዮም። ኣብ ደቂ ኣንስትዮ እዚ ኢስትሮጅን እንብሎ ኣንስታዊ ሆርሞን ብልዑል መጠን ስለ ዝርከብ ኣጥባተን ከም ዝዓቢ ዝገብር እዩ። በንጻሩ ኣብ ደቂ ተባዕትዮ እዚ ኣንድሮጅን ዝበሃል ሆርሞን ብልዑል መጠን ስለ ዝርከብ ተባዕታዊ ጠባይ ንኽህነጽ ይሕግዝ። ኣጋጣሚ ኮይኑ ግን መጠን እዚ ተባዕታዊ ሆርሞን ኣብ ደቂ ተባዕትዮ ንግዚኡ እንተጎዲሉ እቲ ኣንስታዊ ሆርሞን ክዕብልል ይጅምር እሞ ኣጥባት ናይቶም ደቂ ተባዕትዮ ከም ዝዓቢ ይገብር። እዚ ምዝንባል ናይ ሆርሞናት ድማ ግዝያዊ ብምዃኑ ብዙሕ ዘሰክፍ ክኸውን ኣይግባእን። ስለዚ ሙስጦፋ ሓውና ዕብይ ዝበለ ኣጥባት ስለ ዝወጻካ ናብ ጓል ኣንስተይቲ ትቕየር ኣለኻ ማለት ኣይኮነን። ድሕሪ ገለ ኣዋርሕ ከኣ ክጠፍእ ክትሪኦ ኢኻ። ምናልባት ነዊሕ ዓመታት ክጸንሕ እንተኽኢሉ ግና ናብ ሕክምና ምኻድ ከድልየካ እዩ። ብፍጹም ዘሻቕል ከም ዘይኮነ ግና ክንሕብረካ ንደሊ። ስለዚ ንንቡር ነገር ክትሓብእ ኢልካ እንተዘይሃለካ ይሕሸካ። ኣባኻ ጥራይ ዝተራእየ ነገር ስለ ዘይኮነ ኸኣ ከም ቅቡል ወሲድካ ብዛዕባኡ ምሕሳብ ምቁራጽ ዝሓሸ እዩ። ከምኡ እዩ እውን እቲ ምርጫ። ኣብ ሓጺር እዋን ክጠፍኣልካ ኸኣ ትስፉዋት ኢና። ሰሰናዩ ኸኣ ንምነየልካ። ክቡራትን ክቡራንን ተኸታተልትና፣ ንሎሚ ዘዳለናልኩም ትሕዝቶ ኣብዚ ፈጺምና ኣለና። ክሳብ ብኻልእ ትሕዝቶ ንራኸብ፣ ሰሰናዩ እናበልኩ በብዘለናዮ እፋነወኩም።